በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራት ተኸታተልቲ መክሊት ሚድያ ከመይ ትኾኑ? ሰላም እግዚኣብሔር ምሳኹም ይኹን። ሎም መዓልቲ ብሓድሽ ኣርእስቲ መፂአ ኣለኹ። ንሱ ኸዓ ቅዱሳት ሰባት መላእኽትን ኣብ ምድሪ ዝግበር ይፈልጡ ዶ ዝብል እዩ። ቅዱሳት ሰባት ስግኦም እኳ እንተሞተ ብመንፈሶም ህያዋን እዮም። እቲ ንቅዱሳት ከም ምዉታት ዝቖጽር ኣማኒ ቅዱሳት ምዉታት እንተኾይኖምሲ ተስፋ ምእማንካ ደኣ እንታይ እዩ ክብሎ ይደሊ። ኣብ መንፈሳዊ ዓለም ከኣ ቅዱሳት ብመንፈስ ኣምላኽ ተደጊፎም ስለ ዝሰርሑ ኣብ ዝተፈላለየ ኩርናዓት ናይ ዓለም ዝግበር ንጥፈታት ይፈልጡ እዮም። ከመይሲ መንፈስ ኣምላኽ ኣብ ኩሉ ቦታታት ስለ ዘሎ እዩ። ቅዱሳት ዋላ እኳ ዓብዪ ፍልጠት ብመንፈስ ኣምላኽ ኣቢሎም እንተረኸቡ ብኣካል ግን ድሩታት እዮም። ፍቓድ ኣምላኽ ስለ ዝገብሩ ድማ ኣምላኽ ኣብ ዝፈቐዶ ንጥፈታት ጥራይ እዮም ዝሳተፉ። ምስ ኣምላኽ ብመንፈስ ስለ ዝራኸቡ ከኣ ኣብ ዘለውዎ ቦታ ኮይኖም ፍቓድ ኣምላኽ ንምፍላጥ ኣይጽገሙን እዮም። ናይዚ ኣብነት ዝኾነና ድማ ቅዱስ ገብርኤል ንካህን ዘካርያስ ብዛዕባ ልደት ዮሃንስ መጥምቕ ከበስሮ ከሎ ካህን ዘካርያስ ስለ ዘይኣመነ ክሳብ ምውላድ ዮሃንስ ዓባስ ክኸውን ፈሪድዎ። ሉቃስ 1 ፍቕዲ 20። ኣብ ወንጌል ሉቃስ ድሕሪ ሞት እቲ ሃብታም ሰብኣይ ኣብ ሲኦል ኮይኑ ምስ ኣብርሃም ዝተዘራረቦ እንተርኢና ከኣ ኣብርሃም ቅድሚ ሕጊ ሙሴ ብስጋ ሞይቱ ከሎስ ኣብ ምድሪ ብድሕሪኡ ዝኾነ ነገር ይፈልጥ ነይሩ። እዚ ድማ ስጋዊ ሞት ቅዱሳት መሰጋገሪ ናብ ዘለኣለማዊ ህይወት ስለ ዝኾነ ዓሪፎም እምበር ሞይቶም ኣይበሃሉን እዮም። ካብቲ ስጋዊ መከራ እዮም ዓሪፎም እምበር ህይወቶምሲ ቀጻሊ እዩ። ሉቃስ 16:29። ሓደ ሓደ ሰባት እውን መላእኽቲ ካብ ኣምላኽ ጥራይ እዮም ናባና ናብ ሰባት መልእኽቲ ዘምጽኡ እምበር ስለ ሰባት ኣይልምኑን፣ ጸሎት ሰባት ድማ ናብ ኣምላኽ ኣየቕርቡን እዮም ኢሎም ይዛረቡ እዮም። እዚ እውን ግጉይ ርድኢት እዩ። ኣብ ዘካርያስ ምዕራፍ 1 ካብ 12 ክሳብ 13 ኣብ ዘሎ ጽሑፍ መልኣኽ ምእንቲ ደቂ ሰባት ዘቕርቦ ልማኖ የርእየና። ከምዚ ይብል፣ እቲ መልኣኽ እግዚኣብሔር፣ ዎ እግዚኣብሔር ጐይታ ሰራዊት፣ ነዘን በተን 70 ዓመታት ዝተቖጣዕካየን ኢየሩሳሌምን ከተማታት ይሁዳን ክሳብ መዓስ ኢኻ ዘይትምሕረን ኢሉ መለሰ። እግዚኣብሔር ከኣ ነቲ ምሳይ ዝዛረብ ዝነበረ መልኣኽ ብጽቡቕ ቃላትን ብዘጸናንዕ ቃላትን መለሰሉ። እዚ መላእኽቲ ስለ ሰባት የማልዱ ምዃኖም የርእየና። ጸሎት ናይ ደቂ ሰባት እውን ናብ ኣምላኽ የቕርቡ እዮም። ራእይ 8 ፍቕዲ 4 ከምዚ ይብል፣ ካልእ መልኣኽ እውን መጸ እሞ ጽንሃህ ወርቂ ሒዙ ኣብ መሰውኢ ደው በለ። ነቲ ጸሎት ኩሎም ቅዱሳት ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰውኢ ወርቂ ምእንቲ ክውስኾ ከኣ ብዙሕ ዕጣን ተዋህቦ። እቲ ትኪ ዕጣን ከኣ ምስ ጸሎት እቶም ቅዱሳት ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ። እምበኣር እዚ ጽሑፍ ጸሎት ሰባት ብመንገዲ መልኣኽ ናብ ኣምላኽ ይበጽሕ ከም ዘሎ የርእየና። ኣብዚ ቀረባ ግዜ እውን ሰይጣን ንቅዱሳት መሲሉ ንሰባት ስለ ዘታልል ነቶም ቅዱሳት ሰባትን መላእኽትን ኣይትገደስሎም ዝብል ሰሚዐ ኣለኹ። ሰይጣን ደኣ ጐይታ ኢየሱስ መሲሉ ዘታለሎም እውን እኮ ማእለያ የብሎምን። እዞም ብሓሶት ዝንበዩ ዘለዉ ትንቢቶም ከይተፈጸመ ተሪፉ እንዳረኣዩ ከለዉ እውን ሕፍር ከይበሉ ደጋጊሞም ዝንበዩ እኮ ሰይጣን ጐይታ መሲሉ ዘታለሎም እዮም። ኣብ ክንዲ ትሕት ኢሎም ነቲ መልእኽቲ ዝሃቦም ክምርምሩ ዝሓስቡ ብትዕቢት ነብሶም ቅዱሳት ቆጺሮም ኣብ ፈተነ ሰይጣን ክኣትዉ ከም ዝኽእሉ ዘንጊዖም ዝግበር ትንቢታት እዩ። ናይ ቅዱሳት ታሪኽ ምፍላጥ ድማ ተንኮላት ሰይጣን ካብ ተመክሮኦም ክትመሃር ይሕግዘካ። እዚ ክብል ከለኹ ግን ታሪኽ ቅዱሳት ምስ ትሕዝቶ መጽሓፍ ቅዱስ ዝጻረር እንተኾይኑ ቅቡል ኣይኮነን። ምኽንያቱ መሰረት እምነት ክርስትና መጽሓፍ ቅዱስ ስለ ዝኾነ። ክቡራት ተኸታተልቲ፣ ንሎሚ ዝነበረ መደብ ዝሰማዕኩሞ እዩ ነይሩ። ብኻልእ ኣርእስቲ ክሳብ ዝመጸኩም ሰናይ ቅንያት። ኩሉ ክብርን ምስጋናን ውዳሰን ኣምልኾን ስግደትን ንእግዚኣብሔር ኣምላኽ ይኹን።